መከላኸሊ ሃገር ነይሩ ሰብኣየ ብዝተፈጠረ ኩነታት ከዓ ፀገም ኣብኣ ተኣሲሩ ዓመት ሙሉእ ድሃ ይረኸብና በቃ ኒሕና ፀልሚትና ኣነን ደቀይ ኣቦ ሰለስተ ቆልዑ ነይሩ ስርዓት ደርጊ ኣብ ልዕሊ ህዝቢ ትግራይ ብሓፈሻ ድማ ኣብ ህዝብታት ኢትዮጵያ የብፅሖ ዝነበረ ከቢድ ግፍዕን ዓፈናን ጠጠው ንምባልን እቲ ስርዓት ድማ ንምድምሳስን ብምዕላም ጀጋኑ ተጋረልቲ ትግራይ ናብ በረኻ ወፂኦም እቲ ጨቋን ስርዓት ደምሲሶምዎ እዮም። በዚ እውን ህዝቢ ትግራይ ይኹን ህዝቢ ኢትዮጵያ ካብ ሰላምን ዲሞክራስን ተቋዳሳይ ብምዃን ንልዕሊ 27 ዓመታት ናይ ሰላም ንጹሕ ኣየር እናተንፈሰም ተረባሒ ልምዓትን ዲሞክራስን ክኸውን ክኢሉ ነይሩ እዩ። መላእ ህይወቶም ምእንተ ህዝቢ ኢትዮጵያ ክብሉ ኣብ ሰራዊት ምክልኻል ኢትዮጵያ ንልዕሊ 30 ዓመታት ዘገልገሉ ላዕለወትን ማእኸለወትን ኣመራርሓ ተጋሩ ነበር ሰራዊት ምክልኻል ኢትዮጵያ ፋሽት ኣብዪ ኣሕመድ ናብ ስልጣን ድሕሪ ምምፅኡ ብዘይውዓልዎን ዘይፈጸምዎን ተግባርን ጠቓነን ብሓይሊ ተዓፊኖም ኣብ ዝተፈላለዩ ማእኸላት መዳጎኒ ብግፍዕን ጭካነን ተኣሲሮም ይርከቡ። ዘናደታት እውን ቈልዑ ሒዘን ድሃይ ሰብኡተን ብምስኣን ኣብ ሕማቕ ኩነታት ወዲቐን ከም ዝርከባ ይገልጻ። ያው በዓል ገዛይ ካብ 78 ጀሚሩ ናይ ሃደግ ወታደር ምዃኑ እስካብ ሕጂ ኣገልጊሉ እዩ 30 ገለን ዓመት ኮይኑ ግን ብሰንኪ ኣብዪ ተሻሪኹ ዝገበሮ ምስ እሳያስ ኣብ ሕማቕ ኩነታት ኣውዲቕና ምስ ደቅና ኣብ ሕማቕ ኩነታት ኣለና ድሃይ ሰብኡትና ኣይንፈልጥን እንታይ ከም ዝገበሮ ምስካ ሕጂ እውን ኣይንፈልጦን። እዞም ጀጋኑ ኣባላት ነበር ሰራዊት ምክልኻል ኢትዮጵያ ምእንተ ሰላምን ምርግጋዕን ዝሃገር ክብሉ ዘይኸፈልዎ መስዋእቲ የለን ክንዲ ዘኾለስኩ ኢደይ ተነኸስኩ ከም ዝበሃል ድማ ነዚ ሃገር ዝውዓልዎ ኩሉ ዕለታ ተሰሪዙ ትግራወት ጥራሕ ብምዃኖም ተኣርዮም ኣብ ማእኸላት መዳጎን ክእሰሩን ክሳቀዩን ይግበር ኣሎም። ደቃ ተጋር ብምዃኖም ጥራያ እምበር ካሊእ ምንም ምኽንያት የብለን። We've seen 20,000 soldiers in the Ethiopian army imprisoned months ago simply because of their Tigrayan heritage. እቲ ፋሽስት ስርዓት ኣብ ውሽጢ ዓዲ ዝነበሩ ኩሎም ተጋሩ ኣባላት ነበር ሰራዊት ምክልኻል ኢትዮጵያ ናብ ቤት ማሕየርቲ ምስእተዎም ኣብ ምዕቃብ ሰላም ሱዳን ዝነበሩ ካልኦት ተጋደልቲ እውን ብተመሳሳሊ ንምእሳር ተደጋጋሚ ፃዕርታት ዝገበረ እንትኸውን ገሊኦም ተመሊሶም ዝበዝሑ ድማ ኣብ ሱዳን ዕቁባ ንምሕታት ተገዲዶም ኣለው። ንድሕንነቶም ብምስጋ ኣስታት 528 ተጋሩ ኣባላት ዓቀብቲ ሰላም ኣብ ሱዳን ዕቁባ ምሕታቶም ቅንያቱ ተፀብፂቡ ነይሩ። ኣብ ኣዲስ ኣበባ ዝርከብ ቤት ማእሰርቲ ቃሊቲ በቲ ፋሽታዊ ስርዓት ከቢድ ስቃይን ግፍዕን ይበፅሖም ካብ ዘለዉ ተጋሩ ፍሉጣት ወታደራዊ መራሕቲ ሓደ ዝነበረ ሜጀር ጀነራል ገብረ መድን ፍቃዱ ወዲ ነጮም 24 ሚያዝያ 2014 ዓ ም ኣብቲ ቤት ማእሰርቲ ህይወቱ ሓሊፉሎም። መስዋእቲ ፍሉጥ ወታደራዊ መራሒ ሜጀር ጀነራል ገብረ መድን ፍቃዱ ወዲ ነጮም መዘራረቢ ከም ዝኾነ ድማ ጠበቃኡ ኣረጋጊጹ። ካል ዓርቢ ሓሙስ ተረኺብና ነይሩ ኣብ ሙሉእ ኣከላዊ ጥዕና እዩ ነይሩ ኤክሰርሳይዝ ይገብር እዩ ብዕድመ እውን ካተምካሉ ዝባስ ስለ ነበረ ኣብ ሙሉእ ኣከላዊ ጥዕና እዩ ነይሩ ናይ ልማንተ ሃንደበት እዩ እንታይ ምካሉ እውን ኣይተፈለጥን ንው ድመምርማር ኢና ናይ ምድልካ ሲረና ረኪብካ ክተውጓዓ ከለካ እንታይ ባህጊ ነይርዎ ከም ተጋዳላይ መጠን ላኣና እውን ፅናንዕና ነይሩ ኣጆኹም ፖዚቲቭ ዝኮኑ ነገራት ክሓልፍ እዩ ነገራት ሓሊፉ ናይ በዓልና ሃገር ክህልወና ይልብል ባህጊ ነይርዎ ተነባሰ ኣግባብነት ዘይብሉ መስዋዕት ክፈል ከም ዘይብሉ ብጥንቃ ነገራት ክምራሕ ከም ዘለዎ የማኽረና ነይሮ። ትግራዋይ መስዋእትን መቁሰልትን ክኸፍል እምበር በዚ ተንበርኪኹ ተስፋ ዝቆርፅ ህዝቢ ከም ዘይኮነን እኳ ደኣስ መስዋእቲ ንዝበለፅ ሕራንን ጅግንነትን ከም እውን ዓወትን ከመ ዘለዓዕሉን ፀሓይ ዝወቕዖ ሓቂ እዩ። ዋላ ንጥሜ ዋላ ንሕማቕ ዋላ ንፅማእ ምንም ኣይንስኮን ንስኮነሉ ምክንያት እውን የለን ናይ ትግራዋይ መንፈስ እውን ኣይኮነን ሕጂ እውን ክንቃለስ ኢና ኣብ መስመሩ ክነብፅሖ ኢና ምንም ሽግር የብሉን